ተኸታተልቲ ቀዳሞት ሚድያ ሰላም ከመይ ትጸንሑም ነሳዕ ዘዳልና لكم ዜናታት ሒዝና لكم ቀሪብና ኣለና ክትከታተሉና እናቀደምና ብቀንዲ አርስታቶም ክንፍልም ኢና ንቻናልና ላይክ ሰብስክራይብ ሼር እናገበርኩም ድማ ምሳና ጸንሑም ኣብ ናይ ልማዓንቲ ዛዕባታትና ኣብ ልዕሊ ተጋሩ ከቢድ ባርዕ ሓዊ ምግጣሙም ህዝቢ ትግራይ ሃገርነት ናይ ምምራጽ ሙሉእ መሰል ኣለዎ ክብሉ ኣይተ ጌታቸው ረዳ ምዝራቦም ናብ ትግራይ ትማል ዝኣተወ ቀረብ ሰብኣዊ ረድኤት ኣዝዩ መዘራረቢ ምዃኑ ፋሽስት አብይ አሕመድ ጉዳይ ምዕራብ ትግራይ ዝምልከት መልሲ መሃቦም ከምኡውን መርሐ ጉጅለ ሸፋቱ ወልቃይት ዝኾነ ኮሎኔል ደመቀ ዘውደ ምህዳሙ ዝድስስ ዜናታት ሒዝናልኩም ቀሪብና ኣለና ክትከታተሉና ዕድመና እዩ ናብ ዝርዝራቶም ክሰገር ኣብ ልዕሊ ተጋሩ ስደተኛታት ባርዕ ሓዊ ከም ዘጋጠመ ተገሊጹም ኣብ ሱዳን መዕቆብ ስደተኛታት ብዝተኸሰተ ሓደጋ ባርዕ ብርክዝ ዝበላ መጽለሊ ስደተኛታት ተጋሩ ሙሉእ ንሙሉእ ከም ዝተባርዓ ካብ ሱዳን ዝተረኸበ ሓበሬታ ኣመላኺቱም ኣብ ትግራይ ንዝተፈጸመ ጆኖሳይድ ኣምሊጦም ናብ ሱዳን ዝተሰደዱ ማልያ ዘይብሎም ተጋሩ ናብ ዝኸድዎ እውን ኣይጠዓሞምን ኣብ ሱዳን ናብ ዝርከብ መዕቆብ ስደተኛታት ሓደጋ ውሕጅ ባርዕ ሓዊ ጥሜትን ሕማምን እናተደጋገሞምን ኣዝዩ ኣብ ሕማቅ ኩነታት ንኣስታት 2 ዓመታት ጸኒሖም ኣለዉ ካብዚ ብተወሳኺ ብፍላይ ካብ ምዕራብ ትግራይን ከባቢኡን ናብ ሱዳን ዝተሰደደ ህዝቢ ትግራይ እናበጽሖ ዝርከብ ግፍዕ ከይኣክል ሓደጋ ባርዕ ሓዊን ገጢምዎ ንብረቱ ሙሉእ ብሙሉእ ናብ ሓሙሽተ ከም ዝተቐየረ ፍልፍላትና ካብ ሱዳን ሓቢሮም ኣለዉ በዚ እውን ዝምልከቶም ኣካላትን ቅዱሳት ተጋሩን ኣብዚ ክረባረቡ ጻውዒት ቀሪብሎም ህዝቢ ትግራይ ሃገርነት ናይ ምምራጽ ሙሉእ መሰል ኣለዎ ክብሉ ኣይተ ጌታቸው ረዳ ሓቢሮም ኣብ ዝተፈላለዩ ኩነታት መሰረት ብምግባር ካብ ቢቢሲ ሕቶታት ዝቀረበሉ ኣይተ ጌታቸው ህዝቢ ትግራይ ድሌቱን ዊንቱን ባህጉን ሙሉእ ብሙሉእ ዝተረጋገጸሉ እንተስ ሃገርነት እንተስ ዝኾነ ይኹን ክውስነሉ ዝኽእለሉ ኩነታት ንምፍጣር ንጽዕር ኣለና ክብል ተዛሪቡ እዚ ንምግባር ድማ እንተስ ብሰላም እንተስ ብኹናት ብኩሉ መንገዲ ዝከኣለና ክንገብር ኢና ህዝቢ ትግራይ ድማ ነዚ ካብ መፈጻም ድሕሪት ዝምለስ ህዝቢ ኣይኮነን ክብል መርገጽ ዝካየድ ዘሎ ቃልሱ ኣረዲዮም ኣብቲ ዝተበጽሐ ስምምዕነት መሰረት ብምግባር ብወገን ትግራይ ነቶም ብመንግስቲ ፌደራል ዝቀረቡ ጠለባት ተቐባልነት ምርካቡ ንባህግታት ህዝቢ ትግራይ ዘዕንቅፍዶ ኣይኮነን ዝብል ሕቶ ዝቀረበሉ ኣይተ ጌታቸው ረዳ ይኣክልን ፈረቃን ዝተቀበልክዎ ነገር ተኽስዶ ምባል እዩ ተኽስዶ ምስ በለ ፖለቲካዊ ዘተ ወይ ከዓ ዲያሎግ ክቅጽል እዩ ዝብል ምላሽ ይቦም ኣብ ፖለቲካል ዲያሎግ መሰል ዓርሶ ውሳነ ህዝቢ ትግራይ ዘይረጋገጽ እንትኾይኑ ተኽሲደው ከብል ስለ ዝወሰንኩ ጥራይ ንዓይ ዝቅበል ሰብዶ ይህሉ ኣነ ከም ድሌተይ ዘሽከርክሮ ህዝቢ ኣይኮነን ህዝቢ ትግራይ ኣነ ከም ድሌተይ ዘሽከርክሮ ሰብ ኣይኮነን ሰራዊት ትግራይ በሞባል መብርሂኡ ዝቀጸለ ኣይተ ጌታቸው ረዳ ናይ ህዝቢ ትግራይ ድሌት ካብ መምላእ ወጻኢ ወላ ሓንቲ ኣማራጺ ዘለዎ ኣይመስለንን መንግስቲ ፌደራል ይኹን ናይ ዓለም መንግስታት ይኹና ገለ ይኹን እቲ ዋና ነገር ተኽስደው ይበል ሓገዝ ይቅረበሉ ህዝቢ ትግራይ ግልጋሎት ይርከብ ብሰላማዊ መንገዲ ብፖለቲካል ዲያሎግ ወይ ከዓ ፖለቲካዊ ዘተ ዝፍታሕ ነገር እንትሓልዩ ክንሪኦ ኢና ዘይፍታሕ እንተኾይኑ ዕድቂ ኣውርድ ስለ ዝበልክዎ ዘውርድ ሰራዊት የለን ክብል ነቲ ጉዳይ ምፍታሕ ዕድቂ ሰራዊት ትግራይን መሰር ርእሰ ውሳነን ህዝቢ ትግራይ ኣብርሂሎም ኩናት ኣይተዛዘመን ዝበለ ኣይተ ጌታቸው ረዳ ተኽስዶ ኣቢልና ማለት ኩናት ተዛዝዩ ማለት ኣይኮነን ክብል እዩ ኣብርሂ ዘሎም ናብ ኩናት ምእታውኩም የጣዓሰኩም ዝብል ሕቶ እውን ዝቀረበሉ ኣይተ ጌታቸው ዝተዓሰኒ ነገር የለን ኣብ ልዕሊ ኩናት ተኣውጁ ናይ ህዝቢ ትግራይ ክብሪ ክሕሉ ኢለ ስለ ዝተጋደልኩ ይኾርዕ እምበር ዝተዓሰኒ ዋል ሓደ ነገር የለን ክብል እዩ መሊሱም ህዝቢ ትግራይ ኣብ ልዕሊኡ ዝተገበረ ኩናት ኣብ ልዕሊኡ ዝተነበረ ዕፅዋን ንምክልኻል ምስ ህዝበይ ስለ ዝተቃለስኩ ስለ ዝተጋደልኩ ግን ዝተዓሰኒ ዋል ሓደ ነገር የለን ክብል ወሃብ ቃል መንግስቲ ትግራይ ተጌታቸው ረዳ ንቢቢሲ ኣብ ዝሃቦ ሰፊሕ ቃለ ምሕተት እውን ገሊጹሎም ብሓፈሻ ኣብቲ ኣብ ዝሓለፉ 2 ሰሙናት ኣብ ፕሪቶሪያ ይኹን ናይሮቢ ዝተፈጸሙ ስምምዕነታት ምስ መንግስቲ ፌደራል ህዝቢ ትግራይ ብጥሜትን ጥይትን ንምብራስ ብወገን ኢትዮጵያን ኤርትራን ልፍንቲ ተፈጢሩ እዚ ንምክልኻል ጅግና ሰራዊት ትግራይ ድማ ካብ ኣፍሪካ እቶም ዓበይቲ ዝበሃሉ ናይ 2 ሃገራት ሰራዊታት ክሰዕርዎ ኣይከኣሉን ዝበላ ኣይተ ጌታቸው እንተኾነ ግና እቲ ጅግና ሰራዊት እናተዋግአን ከሎ በቶም ጸላእቲ ዝጋፋ 10,000 ዝተመዛበለ ህዝቢ ናብ ቅድሚኡ እንትመጽም ዝታኾሰሉ ዘሎ ህዝቢ ከድሕን ስለ ዝኾነ እስኪ ብሰላም ድማ ንፈቱና ኢሉ ጽንተት ህዝቢ ትግራይ ንምክልኻል ዝወሰዱ ኣማራጺው እቲ ስምምዕነት ኢሎም ይኹን እምበር ሕጂ እውን እቶም ናይ ወጻኢ ሓይልታት ወጽኦም ህዝቢ ትግራይ ናብ መረበቱ ተመሊሱ እኹል ሰብኣዊ ረድኤትን ሰላማዊ ኩነታትን ዘይፍጠር እንትኾይኑ ካብ ኩናት ወጻኢ ኣማራጺ ኣይህሉን ኢሎም
كقدم زغبو ጉዳዩን ሰብአዊ ሓገዝ ከኣቱ ምግባር ዝተመዛበለ ህዝቢና መረበቱ ክምለስ ምግባር ወረርት ሓይልታት ምውፃእ ዝብል እዩ ብዛዕባ ካልኦት ጉዳያት ድማ ፖለቲካዊ ልዝባት ክካየዱ ትጽቢት ከም ዘሎ ኣይተጌታቸው ሓቢሮሎም ውስን ቀረብ ሰብአዊ ረድኤትና መቐለ ምእታው ኣዝዩ መዘራረብ ከም ዝኾነ ተገሊጹ ትካል ቀይሕ መስቀል ዓለም ኣብ ዘርጎ ሓበሬታ ፈላማይ ቃፍላይ ሰብአዊ ረድኤት መቐለ ከም ዝኣተው እዩ ገሊጹ ክልተ ናይ ጽዕነት መኻይን ድማ ናብ ትግራይ ዘሎ ቀረብ ሕክምና ንምጥንኻር መድሓኒታትን ዘድልዩናውታትን መሳርሕታትን ሕክምና ተዓዲሉሎም ብኻልእ ገጽ ድማ ኣብ ከተማ መቐለ ዝርከቡ ሰራሕተኛታት ውድብ ሕብራት ሃገራት ዓለም ለኻውያን ትካላትን ዘይመንግስታውያን ሰራሕተኛታት ረድኤትን ምግቢ ምቕባል ከም ዝጀመሩ ፕሮፌሰር ዓለም ለኻዊ ርክባት መርየም ቫን ሬይሰን መረጋገፂ ሓበሬታ ከም ዝበጽሓያ ገሊጻ ዘላ ብመኻይን ዝግበር ንጥፈታት ሰብአዊ ረድኤት ከም ዝጀመረን ብነፈርቲ ዝግበር ምጉዕዓዝ ሰብአዊ ረድኤት ድማ ትማሊ ክጅመር ትጽቢት ዋላ እኳ ተገይሩ ተነበረም ከም ዝተዘዋወረን መረዳእታ ከም ዝበጽሓ ድማ እታ ፕሮፌሰር ገሊጻላ ወገን ትግራይ ብዛዕባ ሰብአዊ ረድኤት ምታው ምጅማሩ እዚ ዜና ክሳብ ዝተዋረደሉ ዝተዋሓበ መግለጽ የለን ፋሽስት አብይ አሕመድ ጉዳይ ምዕራብ ትግራይ ዝምልከት መልሲ ይቡ ወልቃይት ጸገዴ ናይ ትግራይውን ናይ አምሓራውን ኣይኮነን ክብል ትማሊ ኣብ ፓርላማ ቀሪቡ መልሲ ኣብ ዝሃበሉ እዋን ገሊጹሎ እቲ ፋሽስታዊ መራሒም ፋሽስት አብይ አሕመድ ትግራይ ኣብ ዘየላትሉ ባይቶ እታ ሃገር ቀሪቡ ኣብ ዝሃቦ መብሪ ንሕና ናብ ፕሪቶሪያ ይኹን ናይሮቢ ዝተጓዓዝና ብዛዕባ ወልቃይት ጸገዴ ወይ ገለ ናብ ትግራይ ንምምላስ ወይ ናብ አምሓራ ንምምላስ ኣይኮነን ኢሉ ንሕና ናብ ስምምዕነት ዝኣተና ጸገማት ብፖለቲካዊ መንገዲ ንምፍታሕ እዩ ኣብ ወልቃይት ይኹን ሸዋ ዝለዓሉ ጉዳያት ዋንነት መሬት ዝፍታሕ ብሕግን ስርዓትን ይክብል እዩ ተዛሪቡ ኣስዒቡ ድማ ወልቃይት ጸገዴ ናይ ትግራይ ወይ ናይ አምሓራ ኣይኮነን ንኽልተ ህዝቢ ድልድልዩ ክብል ሓደገኛ መርዚ ሰቢሎም እዚ ድማ እቲ ነቲ ባንዳ ስርዓት ዝገንሖ ዘሎ ኣብ ስመራ ዘሎ ገበነኛ ስርዓት ኤርትራ ዞባ ምዕራብ ትግራይ ናይ ውግእ ሜዳ ብምግባር ትግራይ ንዘለዓለም ተዓጽያ ላዕላውነትን ግዛኣታታ ብምሕዳግ ምስ ሱዳን ከይትራኸብ ዝብል ሽርሒ ብተዘዋዋሪ መንገዲ ንምፍጻም ዝዓለመ ምዃኑ እዩ ዘነጽር እዚ ለሙቀነ ምስምዕነት ፕሪቶሪያ ተዛሚዱ በወገን ጽንፈኛታት ተስፋፋት ሓይልታት አምሓራ ኣብ ልዕሊ ስርዓት ዝተረኣዩ ተቃውሞታት ኣብ ፓርላማውን ሕቶ ዝቀረበሉ ኮይኖም ነዚ መበገሲ ብምግባር እምባር ነቲ መልሲ ሂቡ ዘሎም ብኻልእ ገጽ ድማ ምስ ሕወሓት ዝገበርናዮ ስምምዕነት ዘይውዳእ ኩናት ማይ ብመንፊትዩ ስቂልካ እናተዋጋእኻ ምንባር ኣይከኣልን ክብል ብሓጺሩ መልሲ ይብሎም ናይ ሰላም ሕማቕ ናይ ኩናት ጽቡቕ ዝበሃል የለን ሰላም ኩሉ ግዜ ጽቡቕ እዩ ኩናት ኩሉ ግዜ እናሳዓርካውን መዕነው እዩ ዶላር ኢኻ ትትኩስ ሰቢኻ ተቐትል ስለዝኾነ ድማ ሰብ እናቐተልካ ዶላር እናተኮስካን ዝርከብ ጽቡቕ ነገር የለን ክብል መልሲ ይቡ አብይ አሕመድ ትማሊ ኣብ ፓርላማ ዘስምዖ መደረም ሕጂ እውን ሰላም ቁሩብ ከም ዘይኮነን ኣብ ልዕሊ ትግራይ ዝሓዘ መደባት ጥፍኣት ገና ዘይዕወተ ምዃኑን ንቐጻሊ ጥፍኣት ይዳሎ ከም ዘሎን ዘመላኽት እዩ ዝብሉ ተንተንትን ይርከቡ ኣብቲ ዝሓለፈ ዓርቢ ጀሚሩ ናብ ትግራይ ዝተገደብ ሰብኣዊ ቀረብ እንኻኣቱ እናተገበኦ ምትእጓል ምግባር ድማ ስርዓት አዲስ አበባ ሕጂ እውን በቲ ስምምዕነት ዘይእመን ምዃኑን ዝሓዞ መደብ ጀኖሳይድ ትግራይ ዘእንፍት ከም ዝኾነን እዩ እናተገለጸ ዝርከብ መርሓ ጉጅለ ሸፋቱ ወልቃይት ኮሚቴ ኮሎኔል ደመቀ ዘውደ ናብ ኤርትራ ከም ዝሃደመ ተሓቢሩ ንዝሓለፉ መዓልታት ምስ ሰበስልጣናት ብልጽግና ኣብ ከተማ ባህር ዳር ብዛዕባ ጉዳይ ምዕራብ ትግራይ እናተኸራኸረ ቀንዩ ኣብ መወዳእታ ድማ መድረኽ ረጊጹ ወጪ ዝተባሃለ ደመቀ ዘውደ ኤርትራ ከም ዝኣተወ ፍልፍላት ትግደፍ ገሊጾም ዘለዉ ሰበስልጣናት ብልጽግና ክልል አምሓራ ካብ ጎይቶኦም ነቶም ንምዕራብ ትግራይ ወይሮም ዝርከቡ ዕጡቃት ሓይልታት كوتون سرايت فيدرال كحوزن ستوحابهم تأزاز تقبلهم نتون معراب تجري وريهم حيزم زلوا حالتات ووتو كم زولهم دما تسمعيهم يكون برب زخنتات من سبب سلطانات كل المحارات بعيشوا مدرخ رجيز زوجة عشوب دمك زودة عن تربل تجنا كسب موجع كم زغتل أتنكي قيلهم إنه دما نتسمع ناس بريتوريا كم حدا قاتري أوز بحال لا زلون لعل سمانا مئتاوي تصورات إثيوبيا تركيبات توحالتين فنتي إرترا دمام نتون معراب تجري وريهم زركبوا عاشبرت حيلتات محراون عبد مسلطانن معتقن كم زلايو ومنات فلفلات نازر قاعدتهم زدما قبلنا سرعات إرترا قبل اللي تزعسوا سرعات بالتقنا كلتا كاردات حيزو يطلع كم زلايو زملاقة يبلو قالت تنتيم بالتقنا مسحو واحد انت تسمعهم عن صار شعبيا زل عالم تخوينن كاب تجري وتو زبلنا تخوينن مستوى معراب تجري ويروم زلو حيلتات محرا كوينا دليتنا كنجبرينا زبل مفرارحي يبتن كم زلو انت فليتيوم بز حج وان بوغن غوندر إرترا أديس أبابا زل معبالتات أن السلام ناو حدا غاز أطول خنتات زل على مخانون ناتقلت يركب باركس كوران تقطاتلتي قداموت ميدا نساعات دالنا لكم زيناتات نزيوم يمسل نيروم سلستقطات لكمنا نامسكنا بغطالي بخلوت حورتات ملسنا كنراقبنا سسنين عقم